ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ርሑስ ዒድ ኣል ኣድሓ ክኾነልኩም እምነ። ዜና መሰናዶና ዝፍነወሉ ሰዓት ኣኺሉ፣ ንሎሚ ዓርቢ 24 ሓምለ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ፣ ብቐንዲ ነጥብታቱ ድማ እፍልም። ኣብ መወሸቢ ማእከላት ኣዲባራን ግርማይካን 14 ብኮሮና ቫይረስ ተለኺፎም ጸኒሖም። ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ኣገልግሎት ትምህርቲ ንምርግጋጽ ኣድማዒ ስራሕ ተሰላሲሉ። ኣብ መስርሕ ጽገናን ምስፋሕን ዝርከብ ጽርግያ ዓዲ ቀይሕ ሓላይ ድግሳ ልዕሊ 90 ሚእታዊት ተዛዚሙ። ብደረጃ ዓለም ጠቕላላ ብኮሮና ቫይረስ ናይ ዝተለኽፉ ቁጽሪ ኣስታት 17.5 ሚልዮን በጺሑ። ኤውሮጳዊ ሕብረት ኣብ ልዕሊ ትካላት ሩስያ፣ ሰሜን ኮርያን ቻይናን እገዳ ኣጽኒዑ። ኣብ ኣይቨሪ ኮስት ሓድሽ ቀዳማይ ሚኒስተር ተመዚዙ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ መወሸቢ ማእከላት ኣዲባራን ግርማይካን ተዓቒቦም ንዝጸንሑ ትማሊ 30 ሓምለ ብዝተገብረ ናይ ላቦራቶሪ ምርመራታት 14 ዜጋታት ብኮሮና ቫይረስ ተለኺፎም ጸኒሖም። እዞም ተለኺፎም ዝጸንሑ ዜጋታት 13 ኣብ መወሸቢ ማእከል ኣዲባራ፣ ሓደ ድማ ኣብ መወሸቢ ማእከል ግርማይካ ክኾኑ ከለዉ፣ ብምሉኦም ኣብ ዝሓለፈ ሳምንታት ካብ ሱዳን ብፍኑው ዝተመልሱ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ዝተፈላለዩ ከባቢታት ጋሽ ባርካ ኣብ ዝርከባ ሆስፒታላት ሕክምናዊ ክንክን ክግበረሎም ዝጸንሑ 34 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 279 በጺሑ ኣሎ። 225 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታላት ክፋነዉ ከለዉ፣ 54 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 30 ሓምለ 2020። ኣብ ዝሓለፈ ናይ ናጽነት ዓመታት ኣብ ጽላት ትምህርቲ ብዝተገብረ ገዚፍ ወፍሪ ኣብ ዞባ ሰሜናዊ ቀይሕ ባሕሪ 30 ዘይበጽሕ ዝነበረ ትካላት ትምህርቲ ኣብዚ እዋን እዚ ናብ ልዕሊ 420 ክብ ኢሉ ኣሎ። እዚ ድማ ዝርግሐ ኣገልግሎት ትምህርቲ ንምርግጋጽ ዓቢ ኣስተዋጽኦ እዩ ገይሩ። ወኪል ኤሪና መሓሪ በላይ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ሳምሶም ሃይለ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ዝርግሐ ኣገልግሎት ትምህርቲ ብፍላይ ኣብ ርሑቕ ገጠራት ንምርግጋጽ ውጽኢታዊ ስራሕ ይሰላሰል ከም ዘሎ ጨንፈር ሚኒስትሪ ትምህርቲ ሓቢሩ። ሓላፊ ጨንፈር መምህር ረሽድ መሓመድ ዑስማን ምስ ኤሪና ኣብ ዝገበሮ ቃለ መሕትት፣ ሎሚ ዓመት ብልዕሊ 38 ሚልዮን ናቕፋ 26 ሓደስቲ ኣብያተ ትምህርቲ ብምህናጸን ኣብ ዳሳትን ግዝያዊ መጽለልን ኣገልግሎት ክህባ ዝጸንሓ ኣብያተ ትምህርቲ ናብ ዘመናዊ ህንጻታት ተሰጋጊረን ኣድማዒ ንጥፈታት ናብ ዘካይዳሉ ደረጃ ተሰጋጊረን ከም ዘለዋ፣ እዚ ድማ ምቹእነት ብምፍጣር ተሳታፍነት ዘዕዝዝን ንመስርሕ ምምሃርን ምስትምሃርን ንቕድሚት ዝደፍእን ምዃኑ ገሊጹ። ሓደ እቲ ተምሃራይ ዝሓሸ ትሕተ ቅርጺ ይረኽበሉ ስለ ዘሎ፣ ወላ ኣብቲ ውጽኢት ናይ ጽሬት ትምህርቲ እውን ተራ ኣለዎ ተምሃራይ። ነፍሲ ወከፍ ተምሃራይ ኣውቶቡስ ክረኺቡ፣ ካብ ዶራና ካብ ጸሓይ ዝከላኸሎ ህንጻ ረኺቡ እዩ ዘሎ። እዚ እውን ሓደ ካብቲ ለውጢ ኣብቲ ትምህርቲ ከምጽእ ይኽእል እዩ። ወላ ኣብቲ መሳርሒታት እውን እዘን ኣብያተ ትምህርቲ ዳርጋ ምሉእ መሳርሒታት እዩ። ሚኒስትሪ ትምህርቲ ኩሉ እቲ ዝደሊ ትሕተ ቅርጺ ውሽጢ ኣብ ቤት ትምህርቲ ዝደሊ ዘሎ መሳርሒታት ብኩሉ ተቐሪቡ እዩ። ክሳብ ደስክ ተምሃሮ፣ ሰሌዳታትን ኩለን ተቐሪበን ስለ ዘሎ ዝኾነ ናይ ትምህርታዊ መሳርሒታት ሕጽረት የብለን እዘን ሓደስቲ ሃንጸን ዘለዋ። ከም ኣብነት ወላ ናይ ደናሎ ቤት ትምህርቲ እንተወሰደ ኣብ ዞባ ፎሮ እዛ ቤት ትምህርቲ እዚኣ ናብ 80ታት ወሪዳ ነይራ ተምሃሮኣ። ሕጂ እቲ ህንጻ ምቕራቡ፣ ንተምሃሮ ምቹእ መምሃሪ ክፍልታት ምንባሩ፣ ሎሚ ዓመት ጥራይ ሲ ከም ኣብነት እንተወሰደ እዛ ቤት ትምህርቲ ኣብ ቀዳማይ ክፍሊ ጥራይ ሲ 105 ተምሃሮ ተመዝጊቦም። እቲ እንታይ ኢልካ፣ እቲ ህንጻዊ ዝገብር ዘሎ ስርሓት ንተምሃራይ ምቹእ ባይታ ምፍጣር ኣብቲ ናይ ተምሃሮ ዕቤት ናይቲ ተሳታፍነት ተራ ከም ዘሎ ይርእየካ። ኣብዘን 5 ዓመታት ትካላት ትምህርቲ እንተርኢናየን ብ50 ሚእታዊት ዓብየን ኣለዋ ካብቲ ዝነበራ። እዚ እንታይ ዝርእየካ? እቲ ተሳታፍነት ተምሃሮን እቲ ህዝቢ ናብ ትምህርቲ ዘሎ ድሌትን ጠለብን እንዳዓበየ ይመጽእ ከም ዘሎ፣ ብኡ መጠን ዝርጋሐ ይሰፍሕ ከም ዘሎ ዝርእየካ። ኣብቲ ዞባ ዝርግሐ ኣገልግሎት ትምህርቲ ምስ ናይ ዝሓለፈ ዓመት ክነጻጸር እንከሎ ብ33 ሚእታዊት፣ ተሳታፍነት ተምሃሮ ድማ ብ6.3 ሚእታዊት ከም ዝዓበየ ዝሓበረ መምህር ረሽድ፣ ምስቲ ብመደብ ዓረዮት ዝወሃብ ኣገልግሎት ተደሚሩ፣ ካብቶም ዕድሚኦም ንትምህርቲ ዝኣኸለ ቆልዑ፣ እቶም 90 ሚእታዊት ዕድል ትምህርቲ ክረኽቡ በቒዖም ከም ዘለዉ ኣብሪሁ። ካብ ጠቕላላ ኣብቲ ዞባ ዝርከባ 426 ኣብያተ ትምህርቲ፣ እተን 80 ሚእታዊት ኣብ ርሑቕ ገጠራት ዝተደኮና ምዃነን፣ ከም ውጽኢቱ ድማ ተሳትፎ ኣብ መኣዲ ትምህርቲ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ዝምስገን ዕብየት የመዝግብ ከም ዘሎ ዝሓበረ መምህር ረሺድ፣ ግዝያዊ ሕጽረታት ንምቅላል ብህዝቢ ንዝውሰድ ተበግሶታት ሞጒሱ። ብዛዕባተን ብንፋስን ዝናብን ዕንወት ዝወረደን ኣብያተ ትምህርቲ ኣብ ዝሃቦ ሓበሬታ ድማ መምህር ረሺድ፣ ኣብ ጸረት ንኡስ ዞባ ጊንዳዕ፣ በያን ንኡስ ዞባ ናቕፋ፣ ኤራፋይለ ንኡስ ዞባ ፎሮ፣ ኩትሚያ ንኡስ ዞባ ባጽዕን ጀምሂለ ንኡስ ዞባ ዳህላክን ዝርከባ ሎሚ ዓመት ምሉእ ጽገና ከም እተገብረለን ኣፍሊጡ። እቲ ናይ ምጽጋን መስርሕ ደው ዝብል ኣይኮነን። ቤት ትምህርቲ ክሳብ ዘሎ እርጋን ክመጽእ እዩ። እርጋን እንተሎ ጽገና ክትመጽእ እዩ። እዚ ቀጻሊ ዝኸይድ መደብ እዩ። ሕጂ እውን ኣብ ጽገና መስርሕ ዘለዋ ኣሎ፣ ገና ዘይተወደአ ናይ ቤት ትምህርቲ ስጋለት ኣላ፣ ናይ ባጽዕ ላሪሽ ናይ ንኡስ ዞባ ናቕፋ ኣላ። እዚ እውን ኣብ መስርሕ ተሒዘን ዘለዋ ብቐዳምነታት ሰሪዐን ክጽገና ማለት። ስለዚ ቤት ትምህርቲ ትሃንጽ፣ ግዜ ትወስድ፣ ምፍራስ ይመጽእ፣ ወይ ብንፋስ ወይ ብእርጋን። እዚ መስርሕ እዚ ቀጻሊ ኣብ ሓደ ዓመት ዓሚምና ወይ ወዲና ንብሎ ኣይኮነን፣ ቀጻሊ ዝኸይድ ዘሎ መስርሕ እዩ። እቲ ሚኒስትሪ እውን ልክዕ ናይ ኩለን ኣብያተ ትምህርቲ ናይ ሜንተናንስ ሕቶ እውን ሒዙ ይኸይድ ኣሎ ማለት እዩ። ኣብ መወዳእታ መምህር ረሽድ፣ ዘይምጥርናፍ ዓድታት፣ ራሕቂ ኣብያተ ትምህርቲ፣ ሕጽረት መምሃሪ ክፍልታትን እርጋን ኣብያተ ትምህርትን ካብቶም ቀንዲ ማሕንቖታት ምዃኖም ብምጥቃስ፣ ነዚ ንምቅላል ብዓቕሚ እቲ ዞባ ንተምሃሮ ናብ ኣሕዳሪ ኣብያተ ትምህርቲ ብምልኣኽ፣ ተወሰኽቲ ክፍልታት ብምህናጽን ኣብያተ ትምህርቲ ብምጽጋንን ጻዕርታት ከም ዝካየድ ገሊጹ። ኣብ ዝሓለፈ ናይ ናጽነት ዓመታት ኣብ ጽላት ትምህርቲ ብዝተገብረ ገዚፍ ወፍሪ፣ ኣብ ዞባ ሰሜናዊ ቀይሕ ባሕሪ መዋእለ ህጻናት ካብ 5 ናብ 86፣ መባእታ ካብ 18 ናብ 172፣ ማእከላይ ደረጃ ካብ 3 ናብ 76፣ ካልኣይ ደረጃ ድማ ካብ 3 ናብ 14 ክብ ከም ዝበላ ሰነዳት ሚኒስትሪ ትምህርቲ የነጽር። ኣብ መስርሕ ጽገናን ምስፋሕን ዝርከብ 36 ኪሎ ሜተር ዝንውሓቱ መስመር ዓዲ ቀይሕ ሓላይ ድግሳ ኣብ ደረጃ ምዝዛም ከም ዝበጽሐ ተሓቢሩ። ወኪል ኤሪና ኣብ ንኡስ ዞባ ዓዲ ቀይሕ ሚልዮን ኣፈወርቂ ንዝለኣኸቶ ጸብጻብ ኣዜብ ብርሃነ ከተቕርቦ እያ። ናይ 200 ሜትሮ መንደቕ ንቁመቱ ማለት እዩ። ናይ ተወሰነ ንጎኒ ኸዓ ከባቢ ካብ 4 ሜትሮ ስጋብ መጨረሻ ኸዓ ስጋብ 60 ሜትሮ ይበጽሕ። ግፍሑ ስጋብ 45 ሜትሮ እንዲ ዝበጽሕ። እቲ ቀንዲ ዕላምኡ ነዚ ጸቢብ ነበረ መንገዲ ኣግፊሕኻ ንመጻኢ ዓቢ መንገዲ ጽርግያ ምግባር እዩ። ካብ ዓዲ ቀይሕ ብሓላይ ኣቢሉ ናብ ድግሳ ዝኣቱ ኣዝዩ ጸቢብን ዘይምቹእን ዝነበረ ናይ ሓመድ ጽርግያ ንምጽጋንን ንምስፋሕን ዝተጀመረ ዕዮ ልዕሊ 90 ሚእታዊት ከም እተሳለጠ ነዚ ስራሕ ዝመርሕ ዘሎ ካብ ኩባንያ ህንጻ ኣስቤኮ ኢንጂነር ቴድሮስ ደበሳይ ገሊጹ። እዚ ኣብ ደረጃ ምዝዛም በጺሑ ዘሎ መስመር ካብ ጸሊም ጽርግያ ዓዲ ቀይሕ እንድሕሽ ሰገነይቲ ዝሓጸረ ጥውይዋይ ዘይብሉ ከምኡውን ሓያሎ ዓድታት ተጠቀምቲ ዝገብር ምዃኑ ዝሓበረ ኢንጂነር ቴድሮስ ልዑል ማሕበረ ቁጠባዊ ኣገዳስነት ከም ዘለዎ ሓቢሩ። እዛ መንገዲ እዚኣ ካልኣይቲ ኣማራጺት ናይታ ቅጥራን እያ ማለት እዩ። ንሰገነይቲ ምስ ዓዲ ቀይሕ ተራኽብ ካልኣይቲ ኣማራጺት እያ። ሕጂ ሰለስተ ብልጫታት ኣለዋ። ቀዳማይ ካልኣይ ኣማራጺት ምዃና ነቲኣ፣ ካልኣይቲ ኸኣ ነዘን ኣብ ምብራቓዊ ጫፍ ዞባ ደቡብ ዝርከባ ዓድታት ምስ ከተማ ተራኽብ እያ ማለት እዩ። ሳልሳይ ብልጫ ኸኣ ካብቲኣ እቲኣ ብዙሕ ጥውይዋያት ይበዝሕ እዩ፣ እቲኣ ናይ ዓዲ ኻንታ ማለት እዩ። እዚኣ ግን ትኽ ዝበለ እዩ። እዚ ንዓድታት ሓዋጹ፣ ኣውህነ፣ በርሂነት፣ ደርዓ፣ ሰምዲ፣ ሓላይ፣ ማይ ሓራሳትን ሓድሽ ዓድን ረጊጹ ናብ ድግሳ ዝኣቱ 36 ኪሎ ሜትር ዝንውሓቱን ካብ 6 ናብ 20 ሜትሮ ዝጎኑን ጽርግያ ብምውሃድ ኩባንያ ህንጻ ኣስቤኮን ሓይልታት ምክልኻልን እዩ ዝጽገን ዘሎ። ሰለስተ ጸገማት ነይርዋ እዛ ቦታ እዚኣ። ቀዳመይቲ እዚኣ ክሳድ ገሬ ትበሃል ቦታ ኣዝያ ዓማቕ ብምዃና ዝተጋነነ ቁልቁለትን ዓቐበትን ነይርዋ። ሕጂ ነዚ ንምጥፋእ ዳርጋ ናይ ክንደይ ተነዲቑ ኣሎ? 23 ሜትሮ መንደቕ ካብ ታሕቲ ተነዲቑ ኣሎ ማለት እዩ። ብሓመድ ከኣ 4 ሜትሮ ሓፍ ክንብል ኢና ልዕሊ መንደቕ። ብሓፈሻ ሕጂ ካብቲ ዝነበረ ሩባ 27 ሜትሮ ንላዕሊ ክብ ክብል እዩ እቲ ጽርግያ ማለት እዩ። እዚዩ ካልኣይ ከኣ እታ ዝነበረት ጽርግያ 6 ሜትሮ ስፍሓት ጥራይ ነይርዋ። ኣብ ዘዝመጸ ክራማት ከኣ እናተሸራረፈት እናተሸራረፈት ትኸይድ ነይራ። ሕጂ ነዚ ኣወጊድና 20 ሜትሮ ዝስፍሓቱ ጽርግያ ክኸውን እዩ ኣብ መወዳእታ ማለት እዩ። በዚ ቅድሚ 10 ኣዋርሕ ዝተጀመረ ስራሕ ዛጊት 31 ኪሎ ሜትር ብምሩጽ ሓመድ ናይ ምሽፋን ዕማም ክዛዘም እንከሎ፣ ኣዝዩ ዓሚቑ ዝነበረ ብክሳድ ገሬ ዝጽዋዕ ሩባ ብመንደቕ በሪኽ ቢንቶ ከም እተሰርሓሉ ወኪል ኤሪና ሓቢራ። እዚ ከምዚ ኢሉ እንከሎ፣ ህዝቢ ከተማ ዓዲ ቀይሕ እኽለ ማይ ኣዳልዩ ነቶም ኣብ ስራሕ ተዋፊሮም ዘለዉ ኣባላት ሓይልታት ምክልኻል ኩባንያ ኣስቤኮን እንግዶት ብምግባር ምስጋንኡ ገሊጹሎም። ኣብ ንኡስ ዞባታት ጋላ ነፍሒ፣ ጸጸራትን ገጀረትን ዞባ ማእከል፣ ከምኡውን ኣብ ዞባ ዓንሰባ፣ ንኡስ ዞባ ዒላ በርዕድን ንስድራ ስዉኣትን ጽጉማት ወገናትን ገንዘባውን ዓይነታውን ሓገዝ ተገይሩ። ብመሰረት ወኪላት ኤሪና ዝለኣኽዎ ሓበሬታ፣ ብነበርቲ ዓዲ ጸናፍ ንኡስ ዞባ ጋላ ነፍሒ ዝተዋጸ 20,000 ናቕፋ ን50 ጽጉማት ስድራ ቤታት ክመቓራሕ እንከሎ፣ ኣብ ንኡስ ዞባ ጸጸራት ዝተለገሰ 4,000 ናቕፋን ዝተፈላለየ ሃለኽትን እውን ብተመሳሳሊ ኣገባብ ተዓዲሉ። ኣብ ንኡስ ዞባ ገጀረት ድማ ወናኒ ትካል ዋርሳ ኣቶ ሙልጌታ ቀሺ ቅስሙ ዘበርከቶ 50 ኩንታል እኽሊ ሓገዝ ንዘድልየን ስድራ ቤታት ተኸፋፊሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዒላ በርዕድ ኣብ ዓዲ ጉሽ 73,500 ናቕፋ፣ ኣብ ምምሕዳራት ከባቢ ባዶ 1ን ባዶ 2ን ሓውሲ ከተማ ኤደን ድማ ብሰብ ጸጋን ትካላት መንግስትን ዝተዋጸ 16,200 ናቕፋ፣ ልዕሊ 4 ኩንታል እኽልን ካልእ ሃለኽትን ንጽጉማት ተመቓሪሑ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ብዓለም ደረጃ ብኮሮና ቫይረስ ናይ ዝተለኽፉ ጠቕላላ ቁጽሪ ናብ ኣስታት 17.5 ሚልዮን፣ ቁጽሪ ዝሞቱ ድማ ናብ ኣስታት 677,000 ከም ዝዓረገ ኣብ ዝግለጸሉ ዘሎ፣ ኣብ እስጳኛ ንኻልኣይ ተኸታታሊ መዓልቲ ልዕሊ 2,000 ሓድሽ መልከፍቲ ብምምዝጋቡ፣ ካልኣይ ማዕበል ለበዳ ብኣሰካፊ ደረጃ ወሲኹ ከም ዘሎ ተገሊጹ። ብመሰረት ጸብጻባት ጥዕና፣ ኣብ ዝሓለፈ 24 ሰዓታት ኣብ እስጳኛ ኣስታት 2,800 ሓድሽ መልከፍቲ ከም እተመዝገበ፣ እዚ ኣሃዝ እዚ ድማ እታ ሃገር ኣብ ዝሓለፈ ወርሒ ሰነ ነቲ ጸኒዑ ዝነበረ እገዳታት ናይ ምፍዃስ ስጉምቲ ድሕሪ ምውሳዳ እቲ ዝለዓለ መጠን ምዃኑ ተሓቢሩ። ኣብተን ቀዳሞት ዝለዓለ መጠን ለበዳ ዝምዝገበለን ዘሎ ኣሜሪካ፣ ብራዚልን ህንድን እውን ኣብ ዝሓለፈ 24 ሰዓታት ብቐደም ተኸተል ልዕሊ 68,000፣ ልዕሊ 58,000 ከምኡውን ኣስታት 55,000 ሓድሽ መልከፍቲ ከም እተመዝገበ ጸብጻባት ጥዕና ገሊጾም። ጠቕላላ ኣብ ኣሜሪካ ልዕሊ 4.6 ሚልዮን ዝተለኽፉ ክህልዉ ከለዉ፣ ልዕሊ 155,000 ከም ዝሞቱ ዝጠቕሱ እቶም ጸብጻባት፣ ኣብ ብራዚል ቁጽሪ መልከፍቲ ልዕሊ 2.6 ሚልዮን፣ ቁጽሪ ዝሞቱ ከኣ ልዕሊ 91,000፣ ከምኡውን ኣብ ህንዲ መልከፍቲ ልዕሊ 1.6 ሚልዮን፣ ሞት ድማ ኣስታት 36,000 ከም ዝበጽሐ የነጽሩ። ብኻልእ ወገን፣ መንግስቲ ፊሊፒንስ ለበዳ ኮሮና ቫይረስ ንምቁጽጻር ኣብ ርእሰ ከተማ ማኒላን ከባቢኣን ኣጽኒዕዎ ዘሎ እገዳታት ክሳብ መፋርቕ ዝመጽእ ወርሒ ነሓሰ ኣናዊሕዎ ኣሎ። ፕረዚደንት ሮድሪጎ ዱተርተ ኣብ ዝሃቦ ጋዜጣዊ መግለጺ፣ ቻይና ዝኾነ እተማዕብሎ ጸረ ቫይረስ ኮሮና ክታበት ንሃገሩ ክትልግሰላ ምዃና ተመባጺዓ ከም ዘላ ብምሕባር፣ እቲ ክታበት ኣብ ምዝዛም ናይዚ ዓመት ምስ ዝምዕብል ንዜጋታት ብነጻ ክዕደል ምዃኑ ኣፍሊጡ። ኤውሮጳዊ ሕብረት ብጉዳይ ሳይበራዊ መጥቃዕትታት ኣብ ልዕሊ ትካላት ስለያን ጸጥታን ሩስያ፣ ከምኡውን ብሕታውያንን መንግስታውያንን ትካላት ሰሜን ኮርያን ቻይናን ሓድሽ እገዳ ከም ዘጽንዐ ተቓሊሑ። ኤውሮጳዊ ሕብረት ኣብዚ ምስ ሳይበራዊ ገበናት ብዝተኣሳሰር ንፈለማ እዋን ዘጽንዖ እገዳታት፣ ንቤት ጽሕፈት ፍሉይ ቴክኖሎጂታት ወተሃደራዊ ስለያ ሩስያ ዕላማ ምግባሩ፣ ኣብ መንጎ ሩስያን እቲ ሕብረትን ንዘሎ ዝምድና ዘሻሕክር ምዃኑ ተንተንቲ ህሉው ኩነታት ገሊጾም። እቲ ኣካል ሓይልታት ምክልኻል ሩስያ ዝኾነ ኣሃዱ፣ ኣብ 2017 ንብሕታውያን ትካላት ሃገራት ኤውሮጳ ዕላማ ዝገበረ ክልተ ሳይበራዊ መጥቃዕትታት ከም ዘካየደን ከቢድ ቁጠባዊ ክሳራታት ከም ዘስዓበን፣ ኣብ 2015ን 2016ን እውን ኣብ ልዕሊ ትካል ቀረብ ሓይሊ ኤሌክትሪክ ዩክሬን ተመሳሳሊ መጥቃዕትታት ከም ዝፈጸመ እዩ ኤውሮጳዊ ሕብረት ዝኸስስ። ብዘይካዚ ኤውሮጳዊ ሕብረት ኣብ ታሕሳስ 2018 ኣብ ልዕሊቲ ኣብ ሆላንድ ዝመደበሩ ኣህጉራዊ ትካል ምግታእ ቀመማዊ ኣጽዋር ዝተኻየደ ሳይበራዊ መጥቃዕቲ ምትእስሳር ከም ዘለዎም ኣብ ልዕሊ ዝገለጾም ኣርባዕተ ሰብ መዚ ሩስያዊ ኣሃዱ እገዳ ኣጽኒዑ ኣሎ። ብኻልእ ወገን፣ ቾሱን ኤክስፖ ዝተሰምየ ሰሜን ኮርያዊ ትካል ብዓለም ደረጃ ኣብ ልዕሊ ፊናንስያውያን ትካላት፣ ባንክታትን ብሕታውያን ናይ ቴክኖሎጂ ትካላትን መጠነ ሰፊሕ ሳይበራዊ መጥቃዕትታት ብምክያድ፣ ኣብ ዝምታ ገንዘብን ስርቂ ቴክኖሎጂ ሓበሬታን ተዋፊሩ ከም ዘሎ ምስ ዝግለጽ ጉጅለ ላዛሩስ ዝተሰምየ ጉጅለ ክኢላታት ቀርሰና ኮምፒተራት ምትእስሳር ከም ዘለዎ ዝኸስስ ኤውሮጳዊ ሕብረት ኣብ ዝርዝር ናይቲ ሓድሽ እገዳታት ኣስፊርዎ ኣሎ። እቲ ሕብረት ብዘይካዚ ኣብ ተመሳሳሊ ገበን ከም ዝነጥፉ ኣብ ልዕሊ ዝኸሰሶ ቻይናዊ ብሕታዊ ትካል ምምዕባል ሓድሽ ቴክኖሎጂ ሃይታይን ክልተ ላዕለዎት ኣካየድቲ ናይቲ ትካልን እገዳ ወሲኑ ኣሎ። ዲፕሎማስያዊ ሚስዮን ቻይና ኣብ ኤውሮጳዊ ሕብረት ኣብ ዘውጽኦ መግለጺ፣ መንግስቲ ቻይና ጉዳይ ኣህጉራዊ ሳይበራዊ ጸጥታ ብዲፕሎማስያዊ ምብህሃልን ምትሕብባርን ክፍታሕ ከም ዝግብኦ ኢሉ ከም ዝኣምን ብምንጻር፣ እገዳታትን በይናዊ ስጉምታዊ ስጉምታትን በይናዊ ስምዒታዊ ስጉምታትን ነቲ ጉዳይ ካብ ምትሕልላኽ ሓሊፉ ዘምጽኦ ፋይዳ ከም ዘየለ ኣነጺሩ። በዚ ኤውሮጳዊ ሕብረት ዝወሰዶ ስጉምቲ ኣብ መንጎቲ ዞባዊ ውድብን ካብ ቀንዲ ንግዳውን ቁጠባውን መሻርኽቱ ዝኾነት ቻይናን ምትፍናን ከይፍጠር ስግኣት ተፈጢሩ ኣሎ። ኣብ ምዕራብ ኣፍሪቃዊት ሃገር ኣይቨሪ ኮስት ድሕሪ ሃንደበታዊ ሞት ቀዳማይ ሚኒስተር ከም ግዝያዊ ቀዳማይ ሚኒስተር ኮይኑ ከገልግል ዝጸንሐ ሚኒስተር ምክልኻል ሓምድ ባካዮኮ ቀዳማይ ሚኒስተር ኮይኑ ከገልግል ትማሊ 30 ሓምለ ብፕሬዚደንት ኣላሳን ዋታራ ተመዚዙ። ቀዳማይ ሚኒስተር ነበር ኣማዶ ጎን ኮሊባሊ ብሃንደበታዊ ሕማም ኣብ መበል 61 ዓመት ዕድሚኡ ዝሓለፈ 8 ሓምለ ሞይቱ። ብመሰረት ወግዓውያን ምንጭታት ኣይቨሪ ኮስት ንሓምድ ባካዮኮ ዝትክእ ክሳብ ዝምዘዝ ከም ሚኒስተር ምክልኻል ኮይኑ ከገልግል እውን ምዃኑ ክፍለጥ ተኻኢሉ ኣሎ። ሓድሽ መራሒ መንግስቲ ኣይቨሪ ኮስት ሓምድ ባካዮኮ ኣብ 2017 ሚኒስተር ምክልኻል ኮይኑ ቅድሚ ምምዛዙ ካብ 2011 ኣትሒዙ ከም ሚኒስተር ውሽጣዊ ጉዳያት ኮይኑ ዘገልገለ ምኩር ፖለቲከኛ ምዃኑ ይግለጽ። ኣብ ኣይቨሪ ኮስት ዝመጽእ ወርሒ ጥቅምቲ ፕሬዚደንታዊ ምርጫ ክካየድ ውጥን ስለ ዘሎ፣ እዚ ብሰንኪ ሞት ቀዳማይ ሚኒስተር ነበር ተፈጢሩ ዘሎ ፖለቲካዊ ነውጺ ኣብቲ ፕሬዚደንታዊ ምርጫ ከይንጸባረቕ ከም ዘስግእ ምስቲ ሃገር ቅርበት ዘለዎም ተንተንቲ ይሕብሩ። ህንዲ ሓሙሽተ ካብተን ካብ ፈረንሳ ዝዓደገተን ዝተራቐቓ ነፈርቲ ውግእ ከም እተረከበተን ማዕከናት ዜና ንመግለጺ ሰብ መዚ እታ ሃገር ብምጥቃስ ኣቃሊሐን። ህንዲ 36 ራፋለ ዝተሰምያ ነፈርቲ ውግእ ፈረንሳ ንምሽማት ኣብ 2016 ከም እተሰማምዐት ዝፍለጥ ኮይኑ፣ ተግባራውነቱ ብዝተፈላለዩ ምኽንያታት ተደናጉዩ ከም ዝጸንሐ እዮም ሰብ መዚ እታ ሃገር ዝጠቕሱ። ሸመተ ናይዘን ዝተራቐቓ ነፈርቲ ውግእ ወተሃደራዊ ዓቕሚ ህንዲ ብሓፈሻ፣ ሓይሊ ኣየራ ድማ ብፍላይ ኣብ ምድንፋዕ እወታዊ ኣበርክቶ ከም ዝህልዎ ኣዘዝቲ ሰራዊት ህንዲ ይገልጹ። ህንዲ ብደረጃ ዓለም ዝለዓለ ሸመተ ኣጽዋር ካብ ዘካየዳ ሃገራት እያ። ኢራን ንፈለማ ግዜ ናይ ትሕተ መሬት ባሊስቲክ ሚሳይል ከም ዝፈተነት ሓቢራ። እዚ ብ29 ሓምለ ዝተፈተነ ሚሳይል ኣካል ናይቲ ኣብ ወሽመጥ ዓረብ ክካየድ ዝቐነየ ዓመታዊ ልምምድ ሓለዋ ሰውራ ኢራን ምዃኑ ተገሊጹ። እቲ ልምምድ ሓለዋ ሰውራ ኢራን ኣብ ዝሓለፈ ቀረባ ዓመታት ካብ ዘካየዶ ተመሳሳሊ ንጥፈታት ዝዓበየ ምዃኑ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ እቲ ናይ ትሕተ መሬት ፈተነ ባሊስቲክ ሚሳይል ኣብ ማያት ወሽመጥ ዓረብ ልፍንታዊ ወተሃደራዊ ሓይሊ ንምቋም ተሰማሚዐን ንዘለዋ ሃገራት ምዕራብ መልእኽቲ ክህልዎ ከም ዝኽእል ይእመት። ምስ ኢራን ተፈሓፊሓ ዘላ ኣሜሪካ ንወተሃደራዊ ንጥፈታት እታ ሃገር ብዕቱብ ትከታተሎ ከም ዘላ ናይ ቀረባ ተዓዘብቲ ይጠቕሱ። ክልተኣዊ ወጥሪ ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመጸ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። ኣሜሪካ ብ29 ሓምለ ኣብ ልዕሊ ወዱ ንፕሬዚደንት ሶርያ ባሻር ኣልኣሳድ እገዳ ከም ዘጽደቐት ኣፍሊጣ። እዚ ኣብ ልዕሊ ወዲ 18 ዓመት ዝዕድሚኡ መንእሰይ ጸዲቑ ዘሎ እገዳ ናይ መገሻ ከምኡውን ፍቓድ ንግዳዊ ንጥፈታት ዝኽልክል ምዃኑ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ገሊጹ። ኣሜሪካ ቀዲማ ኣብ ልዕሊ ፕሬዚደንት ባሻር ኣልኣሳድን በዓልቲ ቤቱን ተመሳሳሊ እገዳ ከም ዘጽደቐት ዝሕብሩ ጸብጻባት፣ እዚ ሓድሽ ስጉምቲ ኣብ ልዕሊ ፕሬዚደንት ኣሳድ ተወሳኺ ጸቕጢ ንምፍጣር ዝዓለመ ምዃኑ የረድኡ። መንግስቲ ሶርያ ኣብ ልዕሊኡ ዝጸድቕ ዘሎ ተደጋጋሚ እገዳታት ኣንጻር ተቓወምቲ ጉጅለታት ንዝገብሮ ዘሎ ወተሃደራዊ ገስጋስ ንምትዕንቓፍ ምዃኑ እዩ ዝወቅስ። ግዳማዊ ወተሃደራዊ ምትእትታው ከምኡውን ተደጋጋሚ እገዳታትን ንወተሃደራውን ጸጥታውን ቅልውላው ሶርያ መመሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይገልጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ደጊመ ርሑስ ዒድ ኣል ኣድሓ እምነ። ብሩኽ መዓልቲ።